كما يوعلكم كبراتنا كما يمسيكم اب راديو اب فيسبوك اب يوتيوب كمون اب ساتلايت بVOA 24 زفنو راديو تلفزيون راديو دمص امريكا جميرو خالأي جزء مهان أيو سلامتنا تقبلوا خنبلكم لوم استفرالي مدوات حزنا لكم علنا زينا خنقدمين الدحر زينا أمنستي إنترناشنال حايلتات تجرايز ملكت ريبورت أو تيلو كاب وهاب قال حوحاتون قبر ملسي رخيونا لنا كنقرب لكم هنا لومي فولي مدب كيكون السرع مدب يخون اللقول عندك أنستيون زبل كالاي كفال لومي كنقرب لكم هنا مسانا صنحو زينا خنقدم كابنيا تحندم سبكورا سمعتنا زرزر زينا أنهم تكال أمس إنترناشنال أبكل الأمحارة بسراوي التقرايز تفتسمع عامزات بزملكة صحوفها وطيوم بمسارة أبصاب اتعالم لغة حلقة تكال أب نفاس موجة سمين كل الأمحارة أب مفارق ورحنا هاسز تفتسمع صوتها ومتقعتيوم نعسر شدشة قدات صوتها وعامز قال من اللس بمقوار أب زرقو حج حف ناي جوجل عمز راسيا على تاوت أرفن كالوت متقعتن بسراوي التقراي كم زورده قداياتي حبرام كم مجلس حالة في التكال أمس إنترناشنال اتبسراوي التقراي تفجمو زبها التحساتات مس جبنات كينات جبنات أنصار سبعة ونت كتب تصبزخ اليوم وهاب قال حوحات أتقيتات شوردا كلمة تصحف مزرقحو بتويتر أبزفنو وقبر ملسي زي شراون ممثال نمت عرايز تقبر فتنة كبلو نتصحف نتيقوم اللوم دحرزينا نزز ملكت توسخ تصبصاب كلونا يوم وكيلات بيت مخرصات حبرات منغستات إثيوبيا نامولو كوينات حد قدم مئتاوا نجيج التقراي بوليتيكاو فتح نممصاء غيزي يصنقق الله يلوم اذا متنققتا زسمع زلو منغست إثيوبيا نسباو رديئت بمعصاو سبات اب كلل تقراي بسان مغبن ندادن يساقيو اب زلو لوانيوم سندي سين زلاخته تصبصاب قبر مدهن كاوربويوم وانا كتما كلل تقراي مقاله ناي نداد مشط نقطات تعاصيوم قرب مغبي يصنققن واغا مغبي دما سماي عاريغو نبوزحات سبات كاب عقم من لعلي كم زخونن نبرتي يقلصو تواغات تقراي نخلته كتماتات معناتون ديسين كومبليچان بمقصار لوانا كتما اديس ابا يغسكسو ابزلولو قدما منستر ابي احمد حصص غزي اوجام زعبا مأسرتي بزحات سراحتنيات حبرات منغستات تمال سولوس استحاتتو وهاب قال منستر غدات وصاي امريكا نيد برايز كمزيلام. If confirmed, we would similarly condemn arrests of UN staff members based on ethnicity. انتدا ترغاغيصو ابرات سراحتنيات حبرات منغستات عليتاوي مننتهم مسرت غيروم اساروم بتمساسالي نخننو كمز قالت كايو استعصروا تولرت تقراي مخانوم كابت ريبورت تردينا لنا حيلتات ستا منغستي إثيوبيا امننت مسرت زغبره من كلباتن مأسرتن بفصم تقبالنت يبلون معروء دما مسحوحات ركب بزلوم عطقات زفصم ناي حين متقعتي نخنن كلهم وجنات كاب كم زي زعمسلو تكبارات تأديبهم نحين متقعتات أو كبلون نسب أوي مسلاتن لعلنا تحقن كخبرون نسوه عياميلام برايز فلويلوخ أمريكا جيفري فيلتمان أباديس أبا كم زركبون أمريكا نزارتات لعلواي لوخ حبرة أفريكا نكرن أفريكا وليسجن أبا سانجو كمت تدقفن قاليس أمالو أبا سانجو نبوليتيكا يفتح عدل الله جن اتمسكوت يعصو يزولو كبلو صوني نبيت مخرصات حبرات منغستات تزاريبام منستر قدات وصاي أمريكا بعد مال صوني مسناي جبسي منستر وصاي كابز تزرارب لهم زعباتات إثيوبيا حنتي كم زنبرت قاليس قلولاو إثيوبيا نمرغغا ملاقرن أفريكا أب حدا قاودي قوالله توخسيت أو نمبال ناي سلام للزب زي سخونه يكون كدما كونت ككايد أب تقيتشت يساتفو مزلو كلهم وغناتن مس مشارفتنان سمدونا كقصليو ياميلام رسالك أنا باباسات كاثوليكاويت بيت كريستيان بوب فرانسيس سنبت أب إثيوبيا سلاماوي ناي للزب من قد كعسل تسأليو مالو
بخالق زينا سبسلطان إثيوبيا ل72 زورت مكاين حبرات منغستات أسيرهم وهاب قال حبرات منغستات اتم زورت مكاين ناي حبرات منغستات بروجرام مقبع عالم بكونترات يسرحو كم زنبرون أولنا كتما كل العفار سمرا كم زتأثرون قاليس أمالو وهاب قال منغست إثيوبيا لقستولون وهاب قال منيستر قدات وصايد دينا مفتن بزعب أزماء سرتي ملسي آيهابون يبل سبساب رويترز قبر مدينة كابزي كاب سيلفر سبرينغ ميرلاند نمسكنا كاغبرن ኩናት ካብ ዘለዎ ከባቢታት ኢትዮጵያ መጽኦም ኣብ ዝተፈላለዩ ዩኒቨርሲታት ኣብ ቀረባ ዝተመረቑ ተማሃሮ ኣብቲ ዝተመረቑሉ ዩኒቨርሲታት ንኽጸንሑ ክፍቀደሎም ወይ እውን ናብ ትውልዲ ቦታታቶም ተዓጅቦም ክስነዩ ሓቲቶም ካብ ዩኒቨርሲቲ ሃረሚያ ዝተወሰኑ ተማሃሮ ድሕሪ ምምራቆም ኣብቲ ዩኒቨርሲቲ ክጸንሑ ዝተፈቀደሎም ክኸውን ከሎ ነተማሃሮ ናይ መጓዓዝያ ወጻኢ ከፊሎም ዝለኣኹ ዩኒቨርሲታት እውን ኣለዉ እዮም ካብ ትግራይ ከም ዝመጸት ዝተዛረበት ሽማ ክግለጽ ዘይደለየት ተመራቂት ምህንድስና ከምቲ ቅድሚ ሒደት ኣዋርሕ ካብ ዩኒቨርሲታት መቐለን ዓዲግራትን ተማሃሮ ብዓለም ለኸ ትካል ስደተኛታትን ዓለም ለኸ ቀይሕ መስቀልን ናብ ስድሮኦም ክመጹ ዝተገብረ ተጋሩ ተመረቕቲ እውን ናብ ስድሮኦም ዝምለስሉ ኩነታት ክመቻቹ ሓቲታላ ካብ ትግራይን ወሎን ጥራይ ዘይኮነስ ካብ ቦረና ዝመጹ ተማሃሮውን ተመሳሳሊ ሕቶ ኣቕሪቦም ኣለዉ ሚኒስተር ትምህርቲ ብወገኑ ብዛዕባ እቲ ጉዳይ ይመክር ከም ዘሎን ኣብ ቀረባ ምላሽ ከም ዝህብን ብዳይሬክተር ኮሚኒኬሽን እቲ ሚኒስትር ኣቢሉ ምግላጹ ኣዲስ ቸኮል ካብ ድሬዳዋ ሓቢሩሎም እዚ ሬድዮ ድምፂ ኣሜሪካ እዩ ፕሬዚደንት ፈረንሳ ኢማኑኤል ማክሮን ንምክትል ፕሬዚደንት ኣሜሪካ ካሜላ ሃሪስ ኣብ ኤልሲ ፓላስ ተቐቢሎም ከም ዘተኣናገዱን ኣብ ልዕሊ ለውጢ ኣየር ጥዕና ዓለም ለኻዊ ቁጠባን ቀረብን ከም ዝተዘራረቡን ተገሊጹ ምክትል ፕሬዚደንት ኣሜሪካ ካሜላ ሃሪስ ንናይ 4 መዓልታት መገሻ ፓሪስ ዝኣተዋት ትማሊ ረቡዕ እዩ ዕላማ መገሻአን ብሰንኪ ውዕል ዕዳጋ መርከብ ውግእ ውሽጢ ባሕሪ ሳብመሪን ንዝተፈጥረ ውጥረት ንምትድዳእ ከም ዝኾነ እቲ ዜና ይሕብር ምክትል ፕሬዚደንት ሃሪስ ምስ ፕሬዚደንት ማክሮን ቅድሚ ምርኻበን ምስ በዓል ቤተን ዳግ ኢሞሆፍ ኣብ ትካል ምርምር ፓስተር ዑደት ብምክያድ ኣብ ምርምር መድሃኒት ፀረ ኮቪድ-19 ይነጥፉ ዘለዉ ኣሜሪካውያንን ፈረንሳውያንን ሊቃውንቲ ኣዘራሪበንን ሰበስልጣን እቲ ዑደት መርኣያ ናይ ክልቲአን ሃገራት ነዊሕ ዝጸንሐ ልውውጥ ሳይንሳዊ ምርምር ይኽብሉ ይገልጽዎም ኣብ መወዳእታ ፖላንድ ኣብቲ ምስ ቤላሩስ ዘራኽባ ዶባታ ኣሽሓት ስደተኛታት ናብ ሕብረት ኤውሮጳ ንምስጋር ኣብ ዝፍትንሉ ብረት ዝሓወሰ ጎንፂ ክፍጠር ከም ዝኽእል ኣጠንቂቓላ ቤላሩስ ከም ኣካል እቲ ተዘዋዋሪ ኩናት ነቶም ስደተኛታት ናብ ኤውሮጳ ንኸምርሑ ትገብር ኣላ ክትብል ኤውሮጳ ትኸስስ ስደተኛታት ማዕጺድ መሰል በላሕቲ ነገራት ብምሓዝ ነቲ ፖላንድ ኣብቲ ምስ ቤላሩስ ዘራኽባ ዶብ ዝገበረቶ ናይ ስልኪ ሓጹር ንምብታኹ ፈቲኖም ኣለዉ ኣብቲ ከባቢ ዶብ ልዕሊ 12,000 ወተሃደራት ፖላንድ ተዋፊሮም ኣለዉ ፖላንድ ንፈተነቶም ስደተኛታት ጠጠው ንምባል ዘንብዕ ጋዝ ተጠቒማላ እቶም ስደተኛታት ካብ ኣፍጋኒስታን ማእኸላይ ምብራቕን ኣፍሪቃን ዝመጹን መብዛሕትኦም መንእስያት ደቂ ተባዕትዮን ገለ ውሕዳት ከዓ ደቂ ኣንስትዮን ቆልዑን ምዃኖም ተገሊጹሎም ፖላንድን ሕብረት ኤውሮጳን ቤላሩስ ኣብ ልዕሊኣ ንዝተነብረ ማዕቀብ ምላሽ ብሃገር ኣቢሎም ናብ ኤውሮጳ ንኽውሕዙ ንስደተኛታት ከም መሳርሒ ትጥቀመሎም ኣላ ክብሉ ይኸሱ ቤላሩስ ግን ነዚ ክሲ ትነጽጎ ዜና በዚ ተፈጺሙ ዜና ካብ ምንያ ፈወርቂ ሰሚዕኹም እዚ ሬድዮ ድምፂ ኣሜሪካ ኣብ ቴሌቭዥን እዩ ድሕሪ ዜና ኣምነስቲ ኢንተርናሽናል ሓይልታት ትግራይ ኣብ ልዕሊ ደቂ ኣንስትዮ ክልል ኣምሓራ ዘስካሕክሕ ፆታዊ ዓመፅን ዝምታን ፈፂሞም ዝብል ሪፖርት ኣውፅኡ ኣሎ ኣምነስቲ ቃለ መጠይቅ ዝገበረለን ደቂ ኣንስትዮ ከተማ ንፋስ መውጫዕ 16 ክኾና ከለዋ ሰበስልጣን መንግስቲ ግን እተን ዝተዓመፃ ልዕሊ 70 ምዃነን ይገልጹ ኣለዉ وهب قال حوحات جنا نت ريبورت نسيقولو كفل زينا دمت أمريكا ريبورت أمنستي إنترناشنال تمركزو زدالو صحف الله تول دول جبريل هوحات زحلفة كفلا ورحين حاسي أب كل الأمحرة نتركب نفاس موجة حيزلو أبزنا برقوان عسرت شديشتا دك نستيو بعتقاد هوحات بزسكحكح عقباب كمستعامس أمسمعو ريبورت أمنستي قال لسألهم أمنستي كلام تأيق زجبرلن 16 دقيقة نستيو بزكاتي أب العليان استفسمت صوتها متقعتي أز أيافي صرفن مهرمتن كم أون سرق نبرت كم زجات أمن مجلسن تي لمز وص ريبورت حبير اللهم
እተን ደቂ ኣንስትዮ ብጉጅለ ከም ተዓመፃውን ተመሳሳሊ ዝኾነ ዝርዝር ሓበሬታ መሃብን ጠቒሱሎም ከምኡውን ዕጡቓት ሕወሓት ኣብ ንፋስ መውጫ ንዝርከብ ትካላት ሕክምና ከም ዘመትዎን ከም ዘዕነውዎን ኣምነስቲ ኣፍሊጡሎም እተን ግዳያት ጾታዊ ዓመፅ ነቲ ተሓላቒ መሰል ጉጅለ ክገልጻሉ ከለዋ እቶም ዕጡቓት ዓሌታዊ ጸርፍን ጨካን ተግባራት መጥቃዕትን ይጥቀሙ ምንባሮምን ኣብ ገሊኡ ኣጋጣሚ ድማ ኣብ ቅድሚ ደቀን ከይተረፈ ከም ዝዓመፅዎን ምግላፅን ኣምነስቲ ሓቢሩሎም ሓለፍቲ ሕወሓት ነቲ ገበን ክምርምርዎን ነቶም ነቲ ተግባር ዝፈጸሙ ካብ ሰራዊቶም ከሰናብትዎምን ተሓላቒ መሰል ኣምነስቲ ኢንተርናሽናል ጸዊዑሎም ዋና ጸሓፊት ኣምነስቲ ኢንተርናሽናል ኤግን ካላማርድ ብዛዕባ እቲ ገበን ክትገልጽ ከላ ካብተን ግዳያት ዝሰማዕናዮ ምስክርነት ብዕጡቓት ሕወሓት ዝተፈጸመ ግናይ ተግባራት ብደረጃ ገበናት ኩናት ዝርአን ከም ገበናት ጸረ ሰብኣውነት ክቝፅር ተኽእሎ ዘለዎን እዩ ኢላላ ካብ ሞራልን ካብ ሰብኣውነትን ኣዝዩ ዝረሓቐ በደል ምዃኑ እውን ትገልጽ ዋና ሓላፊት ኣምነስቲ ኢንተርናሽናል ወሃቢ ቃል ሕወሓት ኣቶ ጌታቸው ረዳ ቅድሚ እቲ ጽሑፍ ምዝርግሑ ብትዊተር ኣብ ዝፈንዎ ግብረ መልሲ ዘይሸራዊ ንምምሳል ንምትዕርራይ ዝተገብረ ፈተነ ክብል ነቲ ጽሑፍ ነጺግዎ ኣሎ ቪኦኤ ክፍል ኣምሓርኛ እውን ምስ ገለ ግዳያት ጾታዊ ዓመፅ ቃለ መጠይቕ ኣካይዱ ነይሩ ጓል 50 ዓመት ነባሪት ንፋስ መውጫ ብዛዕባ እቲ ኩነታት ክትገልጽ ከላ ካራን ቦምባን ዝሓዘ ናብ ገዛይ ኣትዩ እንተተንቀሳቒስኪ እግርኺ ክቆርፀኪ ኢሉ ኣፍሪሑ ዓሚፁኒ ትብል ካልእ ጓል 30 ዓመት ግዳይ ድማ 3 ወይ 4 ዝኾኑ ዕጡቓት ብሓንሳብ ናብ ገዛይ ኣትዮም ክንቀትለኪ ኢና ኢሎም ብጠመንጃ ኣፈራሪሖም ኣብ ቅድሚ ደቀይ ብጉጅለ ዓሚፆምኒ ንወዲ 8 ዓመት ቆልዓይ እውን ጎዲኦምለይ ትብል ናታ ኣውያት ሰኒዓ ክትሕግዛ ዝመፀት ጎረቤታ እውን ንባዕላ በቶም ዕጡቓት ከም ዝተዓመፀት ትገልጽ ሰበስልጣን ክልል ኣምሓራ ኮኑ ሰበስልጣን ፌደራል ብዕጡቓት ሕወሓት ኣብ ነፋስ መውጫ ዝተዓመፃ ደቂ ኣንስትዮ ቁፅረን ካብ 71 ክሳብ 73 ከም ዝበፅሕ ይገልጹ ኣምነስቲ ኢንተርናሽናል ኣብቲ ሪፖርቱ እቶም ተዋጋእቲ ሕወሓት ነተን ደቂ ኣንስትዮ ድሕሪ ምዕማፆም ንብረተን ምዝራፎም ምስምዑ እውን ጠቒሱሎም ሓንቲ ትዕግስቲ ትበሃል ካብ መንጎ ግዳያት ሓንቲ እቶም ዕጡቓት ብዕለት 12 ነሓሰ ኣብ ልዕሊኣ ጾታዊ ዓመፅ ፈጺሞም ካብ ዝነበራ ድኳን ዘሚቶም ወርቃ ከይተረፈ ከም ዝወሰዱላ ትገልጽ ካብ መንጎተን ኣምነስቲ ዝዘራረበን 10 ደቂ ኣንስትዮ እተን 15 ድሕሪ እቲ መጥቃዕቲ ብናይ ኣካላውን ኣእምሮኣውን ጸገማት ጥዕና ይሰቕያ ከም ዘለዋ ገሊጸን ኣለዋ ኣምነስቲ ኣብቲ ሪፖርቱ መንግስቲ ኢትዮጵያ እውን ነተን ጾታዊ መጉዳእቲ ዝወረደን ደቂ ኣንስትዮ ኣብ ምሕጋዝ ክቀላጠፍ ምሕፅንታ ኣቕሪቡሎ ቪኦኤ ትግርኛ ኣብ ቴሌቪዥን ኢኹም ትከታተሉ ዘለኹም ክንቅጽል መደብ ደቂ ኣንስትዮን ህፃናትን ናይ ምሸታዊ ትምህርቲ ኣቲ 45 ክርስቲያን ነይራ ናይ ምሸታዊ ድሓር ኣብኡ ሰዓቶ እቲ ፀገም ናይ ኣርት ምርዳእ ጀሚረ ማለት እዩ ኣብኡ ኣቲኺ በቃ ጥርሙዝ እዮም ዝስእልዋ ጨርቂ እዩ ብእርሳስ በቃ ኩሉ ነገር ብጣዕሚ ዘደንግፀክና ኣነ ከዓ ካበይ ንላዕሊ ሰኣሊ ዘሎ ይመስለኒ ነይሩ ኣብቲ ሰዓት ኮንፊደንስ ብጣዕሚ ፍልይ ዝበለ ነይሩ ድሓር ኣብቲ ናይ ምሸታዊ ምስኣተኹ እውን ንሳቶም ብጣዕሚ ጎበዛት እዮም ግን ካልእ ዓይነት ስራሕ ስለዘይነበረኒ ካብ ቀትሪ ካብ ንጉሆ ሰዓት 8 ጀሚረ ኣብኡ የውዕል ኣብቲ ግቢ ምሸት ከዓ ኣብኣ ይመሃር ማለት እዩ ናይ ግሊ ዘምህሩ መምህር ተስፋይ ዝበሃል ኣለዉ ናብኡ ሂዲ ኢሎምኒ ድሓር ብጣዕሚ ከም ዝፈቕርሃልክ ናብኦም ኪዲ ኢሎምኒ ድሓር ሳቶም ድማ መድሃኒኣለም ትምህርቲ ቤት ዝበሃል ነይሩ ብጣዕሚ ርሑቕ እዩ ስኸዓ ድሓር ናብኡ ኸይደ ምስ በሉኒ ኣብ ከመይ ገይረ ዝኸይድ ካብ ፒያሳ ካብ 4 ኪሎ ፒያሳ ትኸይዲ ካብ ፒያሳ ከዓኒ ናብ መድሃኒኣለም ትምህርቲ ቤት ትኸዲ ድሓር እሳ ድማ ቅርሺ ብመዓልቲ 2 ቅርሺ ብመዓልቲ ከጥፍእ እየ ተወሳኺ ወፃኢ ኮይኑኒ ድሓር ከይደ ብቻ ሓደ መዓልቲ ከይደ እንደምንም ኢለ ከይደ ምክንያቱም ሕርከም 50 ሳንቲም ክትመለስ እውን 50 ሳንቲም ማለት እዩ ናይ ትራንስፖርት ድሓር ምስ ከድኩ እዞም ኣቶ ተስፋይ እንታይ ይብሉኒ ኣነ ሎም ዓመት በቃ ናይ ቀትሪ ከኣትለኒ ይብሎም እሞ እዛ ጓለይ ኣብዚ ዝኒኦ ትርእዮም ኣለኸ 10 ዓመት 15 ዓመት
كيلو زمهارو كرنت خرنتي تفتينا مخاطي يوم يلوني مالتي دحار انترأخموهم بطعم غوزاتيو النازياتهم نايلومي كرنتي تفتينهم زاتو ايوم كابزياتهم 25 سنه يزدله كاب كالون زصعر سبالو مول ايثيوبيا مالتي ناب حد شح سن زفتننا ግን ያው ሓደ ዓመት ስለዘሎ ዓመት ወሰኽከ 10 ዓመት ክትሓልፍ ትኽእል ብጣዕሚ ጎበዝ ኮንክ 5 ዓመት ኢሎም ዓዲ ዓረብ እኳ 3 ዓመት ምንም ዘይ ተኣሽሙ ሕሊፈስ ንባዕሊ 10 ዓመት ቀሊል ኢለዮ ኣብ 4 ኪሎ ሰብ ዝበዝሖ ከይደ ይስእል ገለ ይብል ኩሉ ዓልቲ በቃ ስእል ውዒለ ኣብቶም ሰብኣይ እውን ውዒለ ናብቲ ትምህርቲ ቤት ኣገር ምሸት ዝኸይድ በቃ ሰዓርስ ከዓ ዝተርፍ 4 ኪሎ ስካዕ ዝተርፍ እዩ ነፍሲ በቃ ሓደ እውን ነቲ ትራንስፖርት ከበር ንኽገብረ ለይለ ምግቢ ይቐሚሰ ንኢቲ ቅርሺ ዝነበረ ምግቢ ቀሚሰ መብዛሕቲ ዳቦ ሙዝ የዘላኒ ኣብቲ ስዑ ሰዓት ናይ ሓንቲ ቅርሺ 5 ዳቦ ትገዝኢ ሙዝ ድማ ብ2 ቅርሺ 50 ኪሎ ትገዝኢ ብጣዕሚ ቆንጆ ዘመን እዩ ነይሩ كوبنا غوركو حد معناتهم بطعمه كان لنا بيتسب تخيل يا اب عمت 10 عام استفردني اب عمت سنه مرتيتات كابودا وشط اب باحتا تملئو غعزان شتو هيوتان علامو زوقعلو مغدا مسمر خمس حازه تسمعن تبل بزي عرفتن كرمتنا بصدر اخي تملست بسرح تصميدا قداماين كالعين عمت وديا سلسي عمت بزحت ازمويا محبر سبا كم ممهارن مقراصن حليفو فلفل اتوتاون كخون نبرد ليتا تخونغن بتنساز دليتو مغدي نبرن كابت نساز حسبتو ابان جرافيكسن وصاي ابسن حاولت تمديبه تبل نفتي سنه حاولت اتيومني انا ايدن حدا نفسي طعم ايش مخناتو انت يمسلك ابز حزي سنه حاولت تمهار الله كله نجر تحني قليليو مطامني لوك يخون تماتيريالات كله لي او جن بعد كله بوي بقر خطامي كغلا ينبر تاشمي يلن استمچاچو ነገር የለም ስተታቱን በመቋዝ ደቀ አንስቴውን ብዙሓት አይአቱ አንድ ቀድመይ ሓደ ወይ ክልተ እየን ተመረቃ ነበር ተመረቃ የለዋል አኪ ብቻ ስንሓወል ተختم خلاخ بحار بعلتهم يأتوني نمنتاي اليوم نو إتكي كتسأل خلق يفضوا إمساتهم كتسأل خلق تسوني سنحاول تسرحي يمثل بقى تسرحي نبينتين أي خون أملنا بقى أتوي حري لك أتي بالستي حرويو ثلاثة ودات سلزلو ياو ناي قال ستة أشمون كيسمعني خرنتي سب نجوز خيد أنا قلت هلا عامة صدقه أنا نكفل هجر سب سلزفون كل في وهذا النبزي خسر رحيلة طيقة مالتي حر هيو مني كرمتي خلطة وحمولة أو يسرحي أب كرمت وشتي طعم خبز قرمكي من الاشتراز بهاللو مركاتو نقاطه ركاش ناكل تقرشي كدز بقى انتي مخلك معات حاتين تشكيلة أنا علاش ترى ناخذ حرنا بيت السبب ما خير 10 قرش 5 قرش ذهب نجوسي قال يبل 10 خلت صراحة كرمت صريحة وان من رقابة صحو ما مرق صراحة خسرح جدا كنا نساد ما خم فلمتو نزمو يختم مهار كاب عدا حيزاتو زوصات كندورا يالوا نعو موصيات دلي سدتن صعبيناتون مقلاع يخون امبر نتبزحن عمقات زلوون فصامتات كمينا بسنة حساب تغيرو بسنة حاولتي جلت ألم جنغا كم يجوري حال حساب سينا كانفاس تغير زبل كا ጭንቀት ይኔርኒ ጭንቀት ዝኣከል ብጣዕሚ ካብ ዝገርመኪ ኣብቲ ምሳና ዝነበሩ ናብ ዘየድል ሱስ ዝኣተውውን ነይሮም በቃ ብጣዕሚ ካብ ዘጭንቕ ንላዕሊ ስለ ዝኾነ ማለት እዩ ምክንያቱም ተንብብ እየ ኮነ ካብ ሓንጎል ክውፅኺ ሓደ ዝተሓዝ ነገር ምስራሕ ማለት እዩ حر أنا تأيو سيني أو تاني مجمرة زنارة حسابي تأيات تمرتو بجمر زدلكو تاني عند عرب تاريخ كوزا سدية بقى فسد تاناتي تاريخ كوزا حر تأيو حسابكي حساب تكرز بالحساب مصوب دعم جوبزي تمغري دماني بقى لما كنا نبهال دعم جوبز دعم 5 زدل مانتو
ጥንክር ዝበለ ሓሳብ ኣምፅኡ ዝብለ ኣነ ብዛዕባ ታሪክ ህይወት እየ ክሰርሕ ዝደሊ እዩ እንታይ እዩ ታሪክ ከይድሓር ነገር እዮ በሊ ስነ ሓወልቲ ሰሪሕ ከምፅለይ ይብለኒ ሓርቲ ዝገበርኩ ነው ገዛ ክኹስትር ኮፍ ኢለ ክበኪ ገለመልታት ኢኻ በቃ ትዘሎ ምክንያቱም ከመይ ገይረ ከም ዘውፅኦት ሓሳብ ኣይፈልጦም በቃ ሶሊ ዝድብርዮ ዝመምህር ኖ እናበለ በቃ ይብለኒ እንታይ እዩ ዝኸ እናበለ በቃ ብጣዕሚ ይስሕቐኒ በቃ ገዛይ ከይደ ይበኪ ኣነ ሰኣሊት ክኸውን ይኽእልን ማለት እዩ ገለ እናበልኩ ግን ኣብ መወዳእታ ብጣዕሚ ካብ ዝገርመኪ ስራሐይ ክሰርሕ ዋላ ሕዚ እውን ሕልሚ እየ ዘርኢ መጀመርያ ከመይ ገይረ እቲ ሓሳብ ሰሪሐ ወዲያው እንዲም ሓደ ግዜ ስኬች ይገብር ተስኤ ስኬች ዝገብሮ ሽዑኡ ከም ሕልሚ ሓልም እሞ ኣብ ዓዲ ዓረብ ዝኾነ ዝነበርኩ ትገዝኦም ከምዚ ናይ ከልቢ ፀጉራም ከልቢ ዓይነት ነገር እዩ ነይሩ በቃ ብጣዕሚ ሞርቢዶ እንታይ እዩ ዝበሃል ልስሉስ ምንፃፍ ትረግፁ ካብቲ ዝወፅእ ማለት እዩ ሕዚ መዓልቲ ንሰንተን ናይ እግሪ ጠጠው ከብል እየ ዝውዕል ነይረ ንምንታይ ምክንያት በቃ ልሙፅ እንድሕር ዘይኮይነ ተኸስተረን ማለት እዩ ድሓር ብእሱ ድማ ክትገብርዮ ትኽእሊ ብዘን ሓፀርቲ መኸስተር ዘለዎን ብኢድካ ዝተሓዛ ብሩሽ ናይ ፀጉሪ ዝመስል ከምኡ ጌርኪ ኮፍ ኢልኪ ክትኸስትር እዮ ድሓር እቲ ናይ ኮፍ ዝበል ኩሉ በቃ ሓደ ግዜ ደብዳቤ በደይ ዝሰደደትለይ ዕድላይ ነበረን ከንብቦና ኮፍ ኢለ እናኸስተርኩ ኣብ እግረይ ይገብሮ እሞ ምክንያቱም ኣየንብብኹን ሓደ እውን ኣይግብኹን ሰሪቐ እየ ካብ ቦርሶኦም ዘውፅእ ድሓር እቲ ቅርፂ ኮፍ ኢለ ዝኸስትረሉ ዝነበርኩ እቲ ለይቲ ሙሉእ ለይቲ ከስታረር ሓዲረ ሓደ እግረይ ደኺሙኒ ናብ እግረይ ናፍቲ ዝገብሮ ዝነበርኩ ዋይ ሳላ እግረይ በያ ጠጠው ኢለ ዝሰርሕ ዝነበርኩ እምበር እዚ ኖርማል ይኮነን ሰብ ጠጠው ኢሉ ከመይ ውዒሉስ ይሓድር ዝብል ሓሳብ ድሓር እቲ ፎርምታት ምሕሳብ ጀሚረ ማለት እዩ ድሓር እቲ ፎርምታት ጠጠው ኢለ ዝሓደር ኩሉ ጀስት ሪያሊስቲክ ዘይኮነስ ናብ ተኣሽማት እየ ማለት እዩ ናብ ሞደርን ዝኾነ ስራሓት እየ ማለት እዩ ብሙሉእ ማለት እዩ ከም ንኣብነት ሓንቲ ጎረቤት እውን ነይራ ኣስታሪራስ ብታንቲ ድያ ካልሲ ቃፂላ ተባሂላስ በቲ መስታረሪ ገፃ ቃፂላታ ዝኸደት እቲ መስታረሪ ገለ መልታት እሱታትና መፀለይ መፅዩ ማለት እዩ ወዲያው ተስኤ ስኬች ሰርሖ ኣብ ትምህርቲ ቤት ከይደ ብጭቃ ንእሽተይ ስራሕ ኣቢለ ነዚ መምህር እየ ዘርእዮ ድሓር ዝሰርአኽዎ በቃ በዚ ቀፅል ኢለና ማለት እዩ ዓለም ኣብ ዩኒቨርሲቲ ኣዲስ ኣበባ ቤት ትምህርቲ ስነ ጥበባት ን4 ዓመታት ዝነበራ ፃንሒት ካብ ክፍላ ተሸላሚት መዳልያ ኮይና ተመሪቓ ኣብቲ ቤት ትምህርቲ መምህር ኮይና ተቆፂራ ብውልቃ ቤት ትምህርቲ ስነ ጥበባት ከፊታ እውን ሰባት ከተምህር ጀመረት ኣብ ውሽጢ 2 ዓመት 22 ተምሃሮ ኣመሪቓ ንፈለማ እዋን ድማ ምስ ዓለም ለኸ ትካል ስደተኛታት IOM ብግራፊክስን ስነ ጽሑፍን ዝተሓገዘ ታሪክ ስደት ህይወታ ዝትረኽ መጽሓፍ ሕተመት ኣብ ሚዚክ ብድሕሪ ዚ ዓለም ነቲ ዝተማሃረቶ ስነ ሓወልቲ ናብ ዝሕሸ ብርኪ ንምምዕባል ንዝበለፀ ተወሳኺ ትምህርትን ስነ ሓወልቲ ካብ ጭቃ ሓሊፉ ብእምነ በረድ ከመይ ከም ዝስራሕ ክትምሃር ናብ ሃገራት ኣውሮጳ ምርሐት ኣብ ፈረንሳይ ጣልያንን ጀርመንን ተዘዋዊራ ተዓዘበት ነቲ ትደልዩ ዓይነት ሞያ ኣብ ሃገረ ጣልያን ረኸበት ኣነ ብስነ ሓወልቲ ዝተምሃር ኩሉ ምክንያት ትእምን ክሰርሕ እዩ ትእምን እውን ዓደይ ኣብ ትግራይ ዘሎ እዩ ኣብ ትግራይ ዘሎ ናይ ሎሚ 1,000 ዓመት ተሰሪሑ ተባሂሉ ጠጠው ኢሉ እዩ ወይ ንሕና ይኮንና ሰሪሕናዮ ዝሰርሕ ተኮይኑ እውን ኣነ ክሰርሕ ኣለኒ ዝብል ኩሉ ግዜ ካብ ሓንጎሊ ዘይማሰላለስ ተኣሽሙ ነይርና ኣበይ ከይደ ክመሃር ዝተምሃርኩ ናይ ኤውሮፕ እዩ ሰው ዘለና ዕድል ኤውሮፕ ከይደ ክመሃር እዩ ግን ኣብዚ 2 ሰሙን ክቕመጥ እንተለኹ ደገ ክወፅእ ከለኹ ናብቲ ፒያሳ ብሙሉእ እቲ ሰብ ናይ ዝኾነ ጥበብ ከም ዘለፍቲ ቦታ ስትርኢ ቴክኒክ ናይ ማርብል ጥራሕ እየ ዘይተምሃርኩ መስኹም መሃር እዮም በሊ 2 ዓመት እዩ ዘድልክ ይስኺ ምክንያቱም ዝተረፈ ዝተማሂርክ ኢሎም እቲ ነጥበይ ገለ ምስ ረኣዩ ማለት እዩ ኣብቲ ናይ ቴክኒክ ማርብል ትምሃር ትኽእል ኢኺ ኢሎም ድሓር ግን ከመዝገብ ክብል ደልሞ ኖ እስኺ ብፈረንሳይ ክመፅኺ ናይ ጣልያን ኤምባሲ ቪዛ ይድልክ ኢሎም እንደገና
ናብ ኢትዮጵያ ከይደ ተመላሊሰ ግን ያው ተሳኺ ዓዝያ ማለት እዩ ዓለም ትምህርታ እናቐጸለት እቲ መበገሲ ነዚ ኩሉ ዝኾነ ሓሳብ ጉዳይ ስደትን ሳዕቤናቱን ንማሕበረሰባ ከተረድእ ትፍትነሉ ድሌታ መስቲ ኣብ ሃገረ ጣልያን እትሪኦም ስደተኛታት ሕዚ እውን ቅሳነት ከልኣ ኣብ ዓዲ ጣልያን ዝረኸበተን ስነ ጥበባውያን በመዝርራብ ዝሓለፈቶ ታሪክ ስደት ህይወታ ናብ ተዋስኦ ቀይራ ኩሉ ዓይነት ጥበብ ሓዊሳ ከተቕርብ 3 ዓመት ወሲዱለይ ትብል ናብዚ ምስ መጻኹ በዚ ክመረቐየ ገለ ምርታት ይኾነት ቴክኒክ ናይ እምኒ ሰሪሕኻ በቃ ከምቲ ናይ ኣክሱም ዋላፍቲ ጎቦ ናይ ትግራይ ከይድካ ኣብኡ ምስራሕ እዩ ነይሩ ተሓሳበይ ድሓር ያው እዚ እውን መመረቒ ስራሕ ይጠይቑ እዮም ናፍቲ ናይ ስደት ይሕዙ ኣት ሽዑ ድሓር እንታይ እዩ ነይሩ ሰብ ተፀፍሲፉ ምምፃእ ኣብ ፕላስቲክ ዝብል ስራሕ እየ ማለት እዩ ብጣዕሚ ንእሽቱ ስራሕ ኮይነን ኣብ ንእሽተይ ፕላስቲክ ብዙሕ ሰብ ተፀፍሲፉ ምምፃእ እዚ እውን ሪያሊስቲክ ዘይኮነ ናብ ሞደርን ቀይረ ማለት እዩ ኣብዚ እውን ከም ሸናፊት ኮይኑ ኣብዚ እውን ተመሪቐ ማለት እዩ ብጣዕሚ ደስ ዝብል ውጤት ኣምፅኤ ተመሪቐ ድሓር ናብዚ ምስ መፀኹ ናብ ዓዲ ጣልያን ኣጋጣሚ ብዙሕ ኢንተርናሽናል ኣርቲስት ስለ ዘለው ናይ ሙዚቃ ናይ ዳንስ ናይ ስነ ሓወልቲ ፔይንቲንግ ናይ ቲያትር ገለ ዝሰርሕ ብዙሕ ሰብ እዩ ዘለና ኣጋጣሚ ኮይኑ ንምንታይ ኣብዚ ስለ ዝነበር ኣነ እውን ከም ቮለንተሪ ብዙሕ ነገር ስለ ዝሕግዝ ንምንታይ ከም እንታይ ዝበሃል ከም ምቅያር ዓይነት ነገር ኣነ ሓደ ነገር ከምህር ከሎ ትኻልእ ነገር ከምህር ዘይጥቀመሉ ብምባል እቲ ዓላማይ ዝነበረ ነገር እንታይ እቲ ዝተመረቑ ኩሉ ብዛዕባ ናይ ስደት ስለ ዝነበረ ካብ ኣፍሪካ ወይ ካብ ካልእ ዓዲ ናብዚ ዝመፅሉ ከመይ እዩ ዝብል ብዙሕ ሂንቶ ይነበረና ናብ ዓዲ ከለኹ ማለት እዩ እና ብዛዕባ እየ ተመሪቐ ነይረ ግን ብቑዕስ ኣይኮነን ብስነ ሓወልቲ ጥራሕ ተመሪቐስ ኣይኣክልንና ዝስማዕ እውን ወይ ብደርፍም ይኹን ብቲያትር ይኹን ክሰርሕ በቃ ህቅውየ ዝነረ ኩሉ ግዜና ኣጋጣሚ ኣብዚ ስለ ዝነበርኩት መሓዝተይ እውን ብዙሕ ዓይነት ሙዚቀኛታት ኣለዋኒ ቲያትር ሰርሓ እውን ስለ ዘለዋኒ ንምንታይ ብሓንሳብ ኮይና ዘይንሰርሖ ዝብል ሓሳብ ኣቕሪበ ማለት እዩ 2 ዓመት ደኺመሉ ብፍላይ ሚራጅ ሚግራንት ዝበሃል ቲያትር ኣሎ ንዑ ንክሰርሕ 2 ዓመት ወዲለይ ማለት እዩ ንታሪክ ህይወታ ኣብነት ጌራ ብዘይ እኹል ፍልጠት ዝግበር ስደት ኣብ ሃገር ማሕበረሰብን ስድራን ዘስዕቦ ጉድኣት እንኮላይ ድሕር ባህልን ልምድን ሰባት ንኸይሰርሑ ዕንቅፋት ይኾንዎም መንባሩም እትገልጸሉ ካልእ ጥበብ ኣቕሪባ ኣብዚ ጥበብ ተዋስኦ ኩሎም እትጥቀመሎም ኣልባሳታ ዓለም ባዕላ ዲዛይን ትገብሮም እዚ ኩሉ ሰሪሓ ዘዋህለለቶ ዓቕምን ፍልጠትን ኣብ ሃገራ ዓብዪ ቤት ትምህርቲ ስነ ጥበብ ከፊተ ማሕበረሰበይ ከምህርን ክሕግዝን ይሕልመይ ትብል ነቲ ኣብ ሰሜን ኢትዮጵያ ብፍላይ ኣብ ትግራይ ዘሎ እዋናዊ ኩነታት ብጥበብ ኣቢላ ሰባት ግንዛበ ክረኽቡን ሰሪሓ እያ ተመክሮን ልምድን ህይወት ዓለም ዝደስስ መደብና ኣብዛዚምና ኣለና ካልእ መዓልቲ ብካልእ መደብ ስጋ ንራኸብ ድሓንቀኒ እዩ ክቡራትና ምስ ኣብ ዓዲ ጣልያን ትነብር ዓለም ተኽሉ ዝተኻየደ ቃለ ምልልስ እዩ እቲ ዝተኸታተልኩምዎ ዓለም ክኢላ ስነ ቅርፅን ስእልን እያ ንጠንቅን ሳዕቤናትን ስደት